ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ሎሚ ኣብ ባይቶ ሂብዎ ዘሎ መግለጺታት ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ሎሚ ንፓርላማ ሃገሩ ኣብ ዝሃቦ መግለጺ፣ ንኩነታት ትግራይ፣ ጸጥታዊ ዘይምርግጋእ እታ ሃገር፣ ከምኡ እውን ማሕበራዊ ቁጠባዊ ናብራ ህዝቢ ዝምልከት ካብ ኣባላት ባይቶ ዝቐረበሉ ሕቶታት መልሲ ሂቡ። ብዛዕባ ጸጥታዊ ኩነታት ኣመልኪቱ ኣብ ዝሃቦ መግለጺ፣ ኲናት ወዲ ድኻ ንምውዳእ ዝካየድ እምበር እቶም ብማዕዶ ዝጭድሩሉ ዝሞቱሉ ከም ዘይኮነ ተዛሪቡ። ሰላም ብናጻ ዝርከብ ነገር ኣይኮነን። ኣወንታዊ ኣረኣእያ፣ ስራሕን ወፍርን ኣወፊኻ እተምጽኦ እዩ። ዘርኢ ምክብባርን ይቕሬታን ዘይዘርአ ሰብ ኣዝመራ ሰላም ክዓጽድ ኣይክእልን እዩ። ከም እምነተይ፣ ከም ሃገር ኣብ ዝሓለፉ 100 ዓመታት እኹል ኲናት ተኻይዱ እዩ። ድሕሪ ለውጢ እውን ከምኡ ክብል እዩ ተዛሪቡ። እቲ ቀዳማይ ሚኒስተር ኣብቲ ኣንጻር ህወሓት ዘካየዶ ን2 ዓመታት ዝቐጸለ ኲናት ህዝቢ ክኸትት ጻውዒት ኣቕሪቡ ምንባሩ ይዝከር። እቲ ኲናት ግን ኣብ መወዳእታ 2022 ኣብ ፕሪቶርያን ናይሮብን ብዝተፈረመ ስምምዓት ደው ምባሉ ይፍለጥ። ናይ ወያነ ናይ ብልጽግና ንብል እንተኾይና ሰላም ኣይመጽእን እዩ። ሰላም እንተተደልዩ ታሪኽ ክቕየር ኣለዎ። ንወያነ ዝምልከት ክልተ ጸገማት እዩ ዘሎ። በቲ ሓደ ሸነኽ ህዝቢ ትግራይ ኣካል ኢትዮጵያ እዩ። ክግንጸል የብሉን ንብል እንተኾይና ማንም ኢትዮጵያዊ ዝረኽቦ መሰል ንኽረክብ ክንሓስብ ኣለና። ካልኣይ ዜጋ ኮይኑ ክነብር ኣይክእልን እዩ። ምሳና ንበር ክንብሎ እንከለና መሰሉ ብምኽባር ክኸውን ኣለዎ ኢሉ። ከምቲ ቅድሚ ሕጂ ተሓቲቱ ዝነበረ፣ ሎሚ እውን ኣብቲ ናይ ባይቶ ኣኼባ ቀዳማይ ሚኒስተር ኣብይ ኣሕመድ ስልጣኑ ንግዝያዊ ሲቪላዊ ምምሕዳር ከረክብ ሕቶ ቀሪቡ ኣሎ። ነቲ ሕቶ ዘቕረበ ኣባል ባይቶ ብሄራዊ ምንቅስቓስ ኣምሓራ ዶክተር ደሳለኝ፣ ኣብይ ኣሕመድ ስልጣን ካብ ምሃብ ሓሊፉ ባይቶ ፈሪሱ ንሓድሽ ምርጫ መንገዲ ክጽረግ እውን ሕቶ እዩ ኣቕሪቡ። ዶክተር ደሳለኝ ስልጣን ግዝያዊ ሲቪላዊ ምምሕዳር ክሕዞ ኣለዎ ዝበለ፣ ብሰልፊ ብልጽግና ዝምራሕ መንግስትን ባይቶን ኢትዮጵያ ካብቲ ዘላቶ ፖለቲካዊ ዕግርግር ከውጽእ ኣይከኣለን ኢሉ ድሕሪ ምዝራቡ እዩ። ቀዳማይ ሚኒስትር ኣብይ ኣሕመድ ነቲ ካብ ስልጣኑ ክወርድ ዝቐረበሉ ሕቶን ነቲ ኣብ ልዕሊ ሰልፊ ብልጽግናን ንሱ ዝመርሖ መንግስትን ዝቐርብ ዘሎ ክስታት ኣመልኪቱ ኣብ ዝሃቦ መልሲ፣ እቲ ቀዳማይ ሚኒስትር እቲ ካብ ስልጣንካ ተኣለ ዝብል ሕቶ ካብ ሃልኪ ንማሕበራዊ መራኸቢ ብዙሓን ዝዘለለ ካልእ ጥቕሚ የብሉን ኢሉ ክምልሰሉ እንከሎ፣ ብሓፈሻ ኢትዮጵያ ጸልማት እያ ዘላ ምባል ቁኑዕ ኣይኮነን። ኢትዮጵያ ኣብ ምብራቕ ኣፍሪቃ ብቆጠባ ቀዳመይቲ እያ። ካብ ሃገራት ትሕተ ሰሃራ ድማ ብቆጠባ ሳልሰይቲ ኮይና እትርከብ ዓበይቲ ትካላት ትሃንጽ ዘላ ሃገር እያ ኢሉ። እቲ ኣብ መሪሕነት ዝርከብ ንሱ ዝመርሖ ሰልፊ ብልጽግና ከኣ ብብዝሒ ድምጺ ከም ዝተመርጸ ከዘኻኽር እንከሎ፣ መንግስቲ ኩሉ እቲ ስራሕ ባዕሉ ክዛዝሞ እኳ እንተለዎ፣ ተሳተፍቲ ተቃወምቲ ግን ከም ዝድግፍ ጠቒሱ። እቲ ቀዳማይ ሚኒስተር እቲ ሕቶ ንሃልኪ ማሕበራዊ ሜድያ ተባሂሉ ዝተዳለወ እዩ ኢሉ ድሕሪ ምንጻግ፣ ሎሚ ዩትዩብ ከምዚ ክበሃለሉ ጽቡቕ እዩ፣ ንሃገር ግና ኣይጠቅምን እዩ ክብል እዩ መሊሱ። ብዛዕባ እቲ ንሱ ስልጣን ኣረኪቡ ባይቶ ክፈርስ እሞ ምርጫ ክካየድ ዝብል ሕቶ ድማ ንተቃወምቲ ሰልፍታት ምርጫ ክሳብ ዕለቱ ዝኣክል 3 ዓመት ክዕገሱ እዩ ሓቲቱ። ህዝቢ ኢትዮጵያ ጥቕሙ ይፈልጦ እዩ እውን ኢሉ። ኣብ ዓበይቲ ጸገማት እንተነተኩር እውን ዝበለጸ እዩ ክብል ድማ ተዛሪቡ። ኣብ ጉዳይ ተመዛበልቲ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብሰንኪ ዘይምርግጋእን ግጭታትን ካብ መረበቶም ዝተመዛበሉ ዜጋታት ዝጣየሱሉን ናብ ቦታኦም ዝምለሱሉን ጉዳይ ቆላሕታ ከም ዘድልዮ ገሊጹ። እቲ ምፍንቓል ኣብ ሓደ ጥራይ ዘይኮነ ኣብ ዝተፈላለዩ ከባቢታት የጋጥም ከም ዘሎ ዝገለጸ እቲ ቀዳማይ ሚኒስትር፣ ተመዛበልቲ ሓኒቑ ሒዙ ብተመዛበልቲ ዝነግድን ሰብ ክመዛበል እንከሎ ዝሰፍሓሉ ዝመስሎን ኣሎ ክብል እውን ነቒፉ። ካብ ኦሮምያ ዝተመዛበሉ ኣምሓሩ፣ ካብ ኣምሓራ ዝተመዛበሉ ተጋሩ፣ ካብ ጉራጌ ዝተመዛበሉ ሰባት ኣለዉ። ኣብ ዝኾነ ቦታ ዝተመዛበሉ ኢትዮጵያውያን ናብ መረበቶም ክምለሱ ኣለዎም። ንኢትዮጵያውያን ክሽከም ዘይክእል ግዝኣት ኢትዮጵያ ክህሉ የብሉን። ስለዚ ተመዛበልቲ ምምላስ ዕዮ ገዛ ኩላትና ክኸውን ኣለዎ። ብድሕሪኡ ሰብ ዕጥቂ ፈቲሑ ብሕጋዊ መንገዲ ክፍትሑ ኣለዎም። ንዝሓለፈ 30 ዓመታት ሕቶ ይግባኣኒ ዝቐርበሎም ዝነበሩ ኣብ መንጎ ኣምሓራን ትግራይን ዘለዉ ቦታታት ህዝቢ ኣምሓራን ትግራይን ብዘሳተፈ መንገዲ ክርእዮ ይደሊ። ንዘላቒ ሰላም ሕጋዊ መንገዲ ምኽታል ረብሓ ኣለዎ ክብል እዩ ተዛሪቡ። ብዛዕባ ቆጠባ ኣመልኪቱ ከኣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ፣ ኢትዮጵያ ኣብ ዓለም ቅልጡፍ ቆጠባዊ ዕብየት ምስ ዘመዝግባ ዘለዋ ሃገራት ተሰሪዓ ከም ዘላ እዩ ገሊጹ። ቆጠባዊ ዕብየት ኢትዮጵያ ኣብዚ ዓመት 6.1 ከም ዝበጽሕ ንምንጭታት ዓለም ለኻዊ ማዕከን ገንዘብ IMF ብምጥቃስ እውን ገሊጹ። እቲ ዕብየት ናብ 7.5 ክብ ክብል ትጽቢት ከም ዘለዎ እውን ኣሚቱ። እንተኾነ IMF ኢትዮጵያ ኣብዚ ዓመት እዚ ተመዝግቦ ቆጠባዊ ዕብየት ካብ 2.8 ከም ዘይሓልፍ ብምጥቃስ፣ ኣብ ትሕቲ ምድረ በዳ ሰሃራ ዘለዋ ሃገራት ኣፍሪቃ ድማ ብ4.2 ከም ዝዓብያ እዩ ዘመልክት። እታ ሃገር ዓበይቲ ብድሆታት ኣጋጢምዋ ከም ዝነበረ ዝተኣመነ ኣብይ ኣሕመድ፣ ውሽጣዊ ዓቕምታት ብምውህሃድ ክብዳህ ከም ዝተኽኣለ እዩ ተዛሪቡ። ኣብዚ ባጀታዊ ዓመት ሓያለ ሃገራውን ዓለም ለኻውን ብድሆታት ብድሆታት ኣጋጢሙና እኳ እንተነበሩ፣ ዘቤታዊ ቆጠባና ብምሕያል ነቶም ጸገማትና ክንሰግሮም ክኢልና ኢና ኢሉ። እንተኾነ ኣብታ ሃገር ዘሎ ናህሪ ዋጋታት ኣብ መነባብሮ ህዝቢ ጸገም ፈጢሩ ከም ዘሎ እዩ ዝግለጽ። ዝቕባበ 37 ሚእታዊት በጺሑ ከም ዝነበረ ብምጥቃስ ድማ ኣብዚ እዋን እዚ ናብ 30 ሚእታዊት ከም ዝወረደ እውን ኣብይ ኣሕመድ ሓቢሩ። ቀዳማይ ሚኒስትር ኣብይ ኣሕመድ ቀንዲ መከራና ናህሪ ዋጋታት እዩ። ሕጂ ናህሪ ዋጋታት ከም ለበዳ ኮሮና እዩ። ንኣሜሪካ የሳቒ፣ ንቻይና የሳቒ፣ ንኤውሮጳ የሳቒ፣ ንኣፍሪቃ የሳቒ፣ ብዝቕባበ ዘይሳቐን ቀንዲ ኣጀንድኡ ዘይገበሮን ሃገር የለን ክብል እዩ ገሊጹ። ብዛዕባ እቲ ን2 ዓመት ኣብ መንጎ ንሱ ዝመርሖ መንግስትን ህወሓትን ዝተኻየደ ግጭት ዝምልከት ድማ ቀዳማይ ሚኒስትር ኣብይ ኣሕመድ ነቲ ዝተፈረመ ቀዋሚ ስምምዕ ጠቒሱ ኣገዳስነት ሰላም እዩ ኣስሚሩሉ። እቲ ቀዳማይ ሚኒስትር ብዛዕባ ኲናት ዝዛረቡ ሰባት እቶም ክዋግኡ ዝደልዩ ኣይኮነን ክብል እንከሎ፣ ንኲናት ዝጉስጉስ ሰብ እንተሃልዩ ኣብ ጥቓ ግንባር ከም ዘይትርእይዎ ሙሉእ ህዝቢ ኢትዮጵያ ክፈልጥ ይግባእ ብምባል፣ ኣብ ክንዲ ግጭት ዕርቂ ዝደሊ ጉጅለ መንግስቲ ወይ ሃገር እንተሃልዩ መንገዱ ክንክተሎ ኢና ክብል እውን ተዛሪቡ። ህንጸት ዝፈረሰ መሰረተ ልምዓት ትግራይ፣ ምፍታሕ እሱራት፣ ከምኡ ድማ ምእላይ ህወሓት ካብ ግብረ ሽበራ ጠቒሱ ንሰላም ዝኸድዎ ርሕቐት ጌና ብሕጂ እውን ብዙሕ ዝተርፎ ከም ዘሎን ሕጂ እውን ብዙሕ ነገራት ክስራሕ ከም ዘለዎ እዩ ሓቢሩ። ብዛዕባ እቲ ኣብ ዝተፈላለዩ ከባቢታት ኢትዮጵያ ዘጋጥም ዘሎ ጸገም ጸጥታ፣ ብፍላይ ድማ ቁጽሪ ቅትለትን ማእሰርትን መራሕትን ዜጋታትን እናወሰኸ ዝኸይድ ዘሎ፣ ከምኡ እውን ኣብ ጉዳይ ሓይልታት ጸጥታ ዕላማ ዝገበረ መጥቃዕቲ ሕቶታት ክቐርበሉ እንከሎ፣ እቲ መጥቃዕቲ ብዝተዋደደ ኣገባብ ይፍጸም ከም ዘሎን ምስ ምፍራስ ሰላም ተተሓሒዙ ዜጋታት ክመዛበሉ፣ ክቕተሉን ንብረት ክዓኑን ብዕላማ ዝግበር ዘሎ እዩ ክብል ገሊጽዎ። እቲ ቀዳማይ ሚኒስተር ኣብ መግለጺኡ ወሲኹ፣ ህዝቢ እናዓፈንካን እናቐተልካን ሓራ ምውጻእ ኣይከኣልን። ሰባት ዝዓብጡን ዝቐትሉን ዘለዉ ባንዳታት ናይ ህዝቢ ሓራ ዘውጽኡ ክኾኑ ኣይክእሉን እዮም። እቲ ጸገም ንምፍታሕ መንግስቲ ሕጊ ምኽባር ከም ዝቕጽልን ብዘተ ክፍታሕ ዝኽእል ጉዳይ እንተሃልዩ እውን መንግስቲ ድሉው ምዃኑን ኣብሪሁ። ካልእ ቀዳማይ ሚኒስተር ኣብይ ኣሕመድ ሎሚ ኣብቲ ባይቶ ኣገዳሲ ኢሉ ዝተዛረበሉ ዛዕባ እንድሕር ኣሎ፣ ጉዳይ ፍሉያት ሓይልታት ኮይኑ፣ ፍሉያት ሓይልታት ኣብ ሰራዊት እታ ሃገር፣ ኣብ ፖሊስ እታ ሃገርን ምሕዋስ ወይ ድማ ዕጥቆም ፈቲሖም ናብ ሲቪላዊ ህይወቶም ዝኸደሉ መንገድታት ምንዳይ ክቕጽል ምዃኑ ድሕሪ ምግላጽ፣ ምፍራስ ፍሉያት ሓይልታት ሕቶ ባይቶን ህዝባዊ ሕቶን እዩ ክብል እውን ገሊጽዎ። ንሱ ብተወሳኺ ፍሉያት ሓይልታት ንሃገራዊ ሓድነት ሓደጋ እዮም ብምባል፣ ከም ኣብነት ድማ ነቲ ኣብ ሱዳን ዘጋጥም ዘሎ ፍሉያት ሓይልታት ዝኾኑ ሓይልታት ቅልጡፍ ደገፍ ኣንጻር ሰራዊት እታ ሃገር ዝገብርዎ ዘለዉ ውግእ እዩ ጠቒሱ። ኣብይ ኣሕመድ ኣብ ዘረብኡ፣ ኣብዛ ሃገር ብጀካ ሰራዊት ፈደራል፣ ፖሊስ ፈደራል፣ ከምኡ ድማ ናይ ጸጥታ ሓይልታት ካልእ ብረት ዓጢቑ ዝንቀሳቐስ ጉጅለ ኣይክህሉን እዩ። ነዚ ኣብ ግብሪ ክነውዕል ድማ ስርሒታትና ክንቅጽል ኢና። ከምቲ ዝበሃል ብፍሉይ ኣብ ኣምሓራ ዘተኮረ ኣይኮነን። ኣብ ልዕሊ ኩለን ክልላት ዘተኮረ፣ ንኩለን ክልላት ዝምልከት ጉዳይ ብምባል ፍሉያት ሓይልታት ኣብታ ሃገር ድሕሪ ደጊም ቦታ የብሎምን ክብል እዩ ተዛሪቡ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።